ኣብ ማሕበራዊ ሚድያ ዓብዪ ኣዘራራቢ ዝኾነ ኣብ 6 ወርሒ ንወለዳ ሙሉእ ኣቑሑ ገዛ ሳፕራይዝ ገይራ ዝብል ቪድዮ ርኢኹም ክትኮኑ ትኽእሉ ኢኹም። ግን ደሞ ከም ሓንቲ ስደተኛ እቲ ቃንዛ፣ እቲ ናይ ስደት ስእነት ስራሕን ናይ ባሕርን ሰሃራን ሓሊፍካ መጺኻ ዘሎ ጸገምን ብግቡእ ዝፈልጦ ሰብ እዚ ታሪኽ እዚ ፍጹም ሓሶት እዩ ኢሉ እዩ ዝኣምን። ሎሚ ካብ ድሕሪ እዚ ታሪኽ ዘሎ ጽን ኢልኩም ክተዳምጹ ብትሕትና ይሓትት። እቲ ሓቂ ኣብ መጠረሻ ክትፈልጥዎ ኢኹም። ሰላምታ ኣይረሳዕኹን ክቡራት ቤተሰበይ፣ ከመይ ኣለኹም? ደሓን ዲኹም? በብዘለኹምዎ ሰላም ክትኮኑ እናተመነኹ፣ ሎሚ ደሞ ብጣዕሚ ኣብ ሶሻል ሚድያ ኣብዚ ክልተ መዓልቲ እዚ ኣዘራራባይ ኮይኑ ዘሎ ትሕዝቶ እየ ሒዘልኩም መፅየ ዘለኹ እሞ፣ እስካብ መጠረሻ ቪድዮ ሰሚዕኹም ሓሳብኩም ወይ ከዓ ርእይቶኹም ክተካፍሉና ብትሕትና ንሓትት። ነዚ ቪድዮ ደሞ ብላይክ፣ ሸር፣ ሳብስክራይብ እናገበርኩም ኣተባብዑና ክብለኩም ይፈቲ። ኣብ ማሕበራዊ ሚድያ ናይ ብዙሓት ሰባት ቆላሕታ ዝሰሓበ ኣብ 6 ወርሒ ጥራሕ ሰሪሓ ንወለዳ ሙሉእ ኣቑሑ ዓዲጋ ሳፕራይዝ ገይራ ዝብል ቪድዮ እናረኣና ኔርና ኣብዚ ክልተ መዓልቲ እዚ ማለት እዩ። መብዛሕትኹም ነቲ ታሪኽ ርኢኹም ክትንእድዎ ትኽእሉ ኢኹም። ኣነ ግን ከም ሓንቲ ስደተኛ ናይ ሓቂ ናይ ስደተኛ ህይወት ዝፈልጦ ሰብ እዚ ታሪኽ እዚ ፍጹም ሓሶት እዩ ኢለ እየ ዝኣምን። ሎሚ እዚ ታሪኽ እዚ ስለምንታይ ሓሶት ከም ዝኾነ ካብ ድሕሪኡ ዘሎ ናይ ሓቂ ናይ ስደት ፈተናን ብዝርዝር ከረድአኩም እየ። ነቲ ቪድዮ ክሳብ መወዳእታ ብቻ ተኸታተልትዎ። ናይ ስእነት ስራሕ ቀዳማይ ነገር። እቲ ቀዳማይ ነጥቢ ናይ ስራሕ ጉዳይ እዩ። ኣብዚ ሕጂ እዋን ኣብ ስዑዲ ዓረብ ብፍላይ ድማ ስራሕ ምርካብ ክሳብ ክንደይ ከቢድ ከም ዝኾነ ኩላትና ንፈልጦ ሓቂ እዩ። ኣይኮን ዶ ሓደሽቲ ማለት እዩ፣ ናይ ነባራት ተቃርየስ ስራሕ የለን። ንኣዋርሕ ኣሕዋትናን ኣሓትናን ኣወዳት ይኹኑ ኣጓላት ይኹኑ ኮፍ ኢሎም ከም ዘለዉ እዩ ዝፍለጥ ማለት እዩ። ስለዚ ናይ ገዛ ክራይ ኣሎ፣ ናይ ምግቢ ኣሎ፣ ናይ ወጻኢ ኣሎ፣ ናይ ዕዳ እውን ዝመጸትሉ እዛ ሓፍትና ኣሎ። እና እንታይ ድዩ ስራሕ ኣብ ዘይብሉ፣ ናይ ስራሕ ዕድል ኣብ ዝጠፍአሉ ከቢድ እዋን ከመይ ኢሉ እዩ ኣብ ውሽጢ 6 ወርሒ ሙሉእ ኣቑሑ ናይ ገዛ ዝኣክል ሳፕራይዝ ንወላዲታ ገይራ? እዚ ሕልና ዝፈታትን ቀዳማይ ሓሶት እዩ። ካልኣይ ነገር፣ ቀዳማይ ስራሕ ስእነት ኣብ ስዑዲ ዓረብ ስራሕ ከም ዘየለ ገሊፀዮ ኣለኹ። እቲ ካልኣይ ደሞ ንኣብነት ምሽዋር ተንቲነ ክገልጸልኩም እየ። ናይ የመን 3500፣ ናይ ሕዱድ 2500፣ ናይ ሪያል 5500፣ ክዳን ጀዋል ሽሕ ንበሎ ልዓርሱ። ጠቕላላ ላብ 12፣ 13 ሽሕ ኣሎ ማለት እዩ። ዕዳ ኣለዋ እዛ ሓፍትና። ኣብዚ ሕዚ ሰዓት ደሞ ና ነባራት ና ባሕረኛታት ይኹን ብጣዕሚ ጠፊኡ እቲ ስራሕ። ካብኡ እውን ናብ 3000 ናብ 2000 እዩ ዘሎ እቲ ሓቂ ስራሕ ማለት እዩ። እቲ ካልኣይ ነጥቢ እዚ ይመስል ማለት እዩ። ስለዚ መን ከፊሉላ ንዝብል ሕቶ መልሲ ኣይክህበሉን እየ። ምኽንያቱ ነቲ ዕዳ ናብ ጎኒ ገዲፍካ ምሉእ ኣቑሑ ገዛ ዓዲግካ ሳፕራይዝ ምግባር ንወለድኻ ይከኣል እዩ። ግን ከቢድ እዩ። ከመይ ጌርካ ኢኻ ናይ ሰብ ገንዘብ ሒዝካሲ ንወለድኻ ሳፕራይዝ ክትገብር? እና ብወገነይ ኣነ ካብ ሓሰት ዝረሓቐ እዩ እየ ክብሎ ዝኽእል። ኣይከኣልን ከዓ። እና እዚ ቪድዮ እዚ ንምንታይ ተሰሪሑ? ኣብዚ ሕጂ እዋን ኣብ ሶሻል ሚድያ ናይ ሰባት ስምዒት ዝትንክፍን ዘንብዕን ናይ ሳፕራይዝ ታሪኽ ምስራሕ ብዛዕባ ቪው፣ ላይክ፣ ሰባት ብሃነንታ ነቲ ቪድዮ ናብ ዩቱብ ገጾም ንምዕባይ ጥራይ ዘይነበረ ታሪኽ ይፈጥሩ። ናይ 6 ወርሒ ኣታውን ወጻእን እንተ ተጸብጺቡ፣ ናይ ገዛ ኽራይ፣ ናይ ምግቢ፣ ናይ ክዳን፣ ናይ ዕዳ እና ኣብ ስዑዲ ዓረብ ለ ኣብዚ ሕዚ ሰዓት ከምቲ ዝዘርዘርክዎ ብጣዕሚ ስራሕ ተስኢኑ እዩ ዘሎ ማለት እዩ። እና እንታይ ክብል ዝኽእል ከም ምኽሪ ኣሕዋተይ ማለት እዩ። ነዚ ዝዛረቦ ዘለኹ ተስፋ ክትቆርጹ ኢለ ዘይኮንኩ፣ እቲ ሓቂ ክትፈልጥዎ ስለ ዝደለኹ እየ። ኣብ ሶሻል ሚድያ ዝስራሕ ሓሶት ተታሊልኩም፣ እቲ ሰብ ኣብ 6 ወርሒ ከምዚ እንተተገይሩ፣ ኣነ ደኣ እንታይ እየ ይገብር ኣለኹ? ኣብ 6 ወርሓ ንወላዲታ ክንድዚ ዝኣክል ሳፕራይዝ እንተጌርታ፣ ኣነ ንዓርሰይ ኣበይ እየ ዘለኹ? ከመይ ደረጃ እየ ዘለኹ? ኢልና ብናይ ሓሶት ዘረባ ንነብስና ኣይንውቀሳ ማለት እዩ። ከምኡ ደሞ መብዛሕትኹም ኣብ ሶሻል ሚድያ ከም ዝረእኹምዎ፣ ከም ዝተዓዘብኩዎን ከም ናተይ ሓሳብ መብዛሕትኹም ትኽክለኛ ከም ዘይኮነ ኢኹም ገሊጽኩም ማለት እዩ። ጥልያን ድያ ተወሺማ ኮይና? ከመይ ገይራ እያ ኣብ 6 ወርሒ ገዚኣ ከምዚ ዝኣክል? ዕዳ ኸ ዓድያ ድያ? ዕዳ ዘይብላ ድያ ኣትያ? ብኸመይ ድያ ኣትያ ዝብል ናይ መብዛሕትኹም ሕቶ ነይሩ ማለት እዩ። ስለዚ እዚ ካብ ሓቂ ዝረሓቐ እዩ። ዕዳ ዘይብላ እንተኾይና ብናይ ወለዳ ተመጺኣ ሓቂ ትንገረና። እንተዘይኣለ ነቲ ዋና ነገር ዘደፋፍእ ከምዚ ዓይነት ነገር ኣብ ሶሻል ሚድያ ክዝርጋሕ እንተሎ ዋና ነገር ዘደፋፍእ ነቲ ኣብ ዓዲ ዘሎ ህዝቢ በቃ ተለዓል ተበገስ ናብ ስደት ኢና ንብሎ ኣለና። እቲ ሓቂ ንሱ እዩ። በቃ ኣብ 6 ወርሒ ክንድዚ ዝኣክል ሳፕራይዝ ዝግበር እንድሕር ኮይኑ ንወለድኻ፣ ኣሕና ደኣ እንታይ ንኾን ኣለና? ንምንታይ ደኣ ለይንኸይድ? ንምንታይ ደኣ ሰሪሕና ንወለድና ዘይንሕጉስ፣ ንባዕልና ዘይንልወጥ ኢሉ እቲ ንኡስ ወለዶ ሎሚ ካብ ንእሽተይ እስካብ ዓብዪ ጀዋል ዘይጥቀም ሰብ የለን። ስለዚ ነብሱ ወቒሱ ንስለ ናብ ባሕሪ፣ ናብ ዘይተደለየ ነገር፣ ናብ ስደት ንኽሸጋገር ኢና ንገብሮ ዘለና። ስለዚ ካብ ሓቂ ዝረሓቐ ነገር ኣብ ሶሻል ሚድያ ክዝርጋሕ የብሉን። ምላዳ ከምዚ ዓይነት ንኣሕዋትና ጽቡቕ ኣይኮነን ማለት እዩ። ክቡራት ቤተሰብ፣ ኣነ እንድዒ ኣብ ስዑድሲ ብዙሕ ሕዚ ግዜ ስራሕ ተስኢኑ ኣሕዋትና ኣይኮን ዶ ናይ ባሕረኛታት ነባራት እኳ 8 ዓመት፣ 9 ዓመት፣ 10 ዓመት ዝገበራሲ ንኣዋርሕ ዝኣክል 6 ወርሒ፣ 7 ወርሒ ገይረን ኣብ ገዛ ኮፍ ኢለን ናይ ቀለብ ኣሎ፣ ናይ ክዳን ኣሎ፣ ምስኡ ብዙሕ ነገራት ዘድልየካ ኣሎ ከም ጓል ኣንስተይቲ መጠን። እዚ ተጻዊረን ክንደይ ኣብ ጸገም ኣለዋ ኣሕዋትና። ስለዚ ብወገነይ እዚ ሓሳብ እዚ ትኽክለኛ ከም ዘይኮነ እየ ሓሳብ ዝህብ ማለት እዩ። ንስኹም ከ ርእይቶኹም ኣብ ኮመንት ጸሓፉለይ። ተተጋግየ ደሞ ናታትኩም ርእይቶ ክቕበል እውን ድልውቲ እየ ኣሕዋተይ ማለት እዩ። ስለዚ መጀመርያ ነገር ሰብ ፍጹም ሰብ የለን፣ ዘይጋገ ሰብ የለን። ስለዚ ካብ ጌጋይ ንስኹም እውን ክትእርሙኒ ብትሕትና ይሓትት። ንዝነበረና ጸንሒት እዚ ይመስል ነይሩ። ብዝቕጽል ብኻሊእ ቪድዮ እስካብ ንራኸብ ሰሰናዩ ንዓኹም እናበልኩ፣ ነዚ ቪድዮ እንተፈቲኹምዎ ከምቲ ልሙድ ላይክ፣ ሸር፣ ሳብስክራይብ ብምግባር ምትብባዕኩም ኣይፈለየኒ ክብለኩም ይፈቲ። ይፈትወኩም እየ ኣሓተይን ኣሕዋተይን። ሰናይ ቅንያት ይኹነልኩም።